ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ይብዛሐልኩም ኢየሱስ ክርስቶስ ንዘለዓለም ጎይታ እዩ አናሆም ሰላሐዲን ካብ ሲአርጂ ኢንተርናሽናል ቸርች ስቶክሆልም ስዊድን ሎም ድማ ነዝ መዓልት ዝኸውን ናይ መዓልት ቃል ናይ ህይወት ብርሃን ሒዝና መጽና ኣለና ሓጻር ደቂቃን ክንካፈል እግዚአብሔር በዛል ከባርኾኩም እዩ ሎም እንካፈሎ ቃል ይኺዱ ግደፍዎም ድብል እዩ ይኺዱ ግደፍዎም መጽሐፍ ቅዱስ ከምዚ ይብል ኣብ ቀዳማ ዮሐንስ ምዕራፍ 2 ጥቅስ 19 ካባና ወፂኦም ገናኸ ካባና ኣይነበሩን ካባና ኔሮም እንተ ዝኾኑስ ምሳና ጸኒዖም ምነበሩ ኔሮም ገናኸ ኩላቶም ካባና ዘይምዃኖም ምእንቲ ክገሃድ እዩ ዝወፁ ዘገርም ነገር ሐዋርያ ሓደ ነገር ዛረቦሎም ሓደ ወቅቲ ምስኦም ዝነበሩ ነገር ግን ሃንደበት ካብኦም ድተኣለይዎም ቀጺሉ ግን ከምዚ ኢሎም እዚኦም ካባና ስለ ዘይነበሩ የን ካባና ወፂኦም ናይ በሐቂ ካባና ኔሮም ተድኾኑ ኔሮም አባና ምጾንዑ ኔሮም ምኽንያቱ ካባና ምዃኖም ምልክቶም አባና ምጽንዖም እዩ ኣብ ህይወት ሓደ ነገር ኣሎ ብዙሕ ጊዜ ካብ ህይወትና ገለገለ ሰባት ክወጹ ከለዉ ብዙሕ ነገር ክስምዓና ይኽእል እዩ ነገር ግን ህይወት ካብታ ሓደ ባህርያታ ከምቲ ንገለ ሰባት ዌልካም ኢላ ትእቱ ገለ ሰባት ውን ክወጹ ከም ዝግብኦም ክንዝንግዕ የብልናን ከምቲ ናብ ህይወትና ሰባት ከኣቱ እንደሊ ካብ ህይወትና ውን ክወጹ ዘለዎም ክወጹ ከም ዘለዎም ክንፈልጥ ይግበአና እዩ ምኽንያቱ ንኹሉ ሰብ ኣብ ከባቢና ናብ ህይወትና ንሒዝና ክንከይድ ኣይንኽእልን ኢና ምኽንያቱ ሰባት ብዝተፈላለየ መንገዲ ናብ ህይወትና ይመጹ እዮም ኣማጻጻእ ናይ ኩሎም ሰባት ናብ ህይወትና ግን ናይ ኩሎም ትኽክል ማለት ኣይኮነን ብዘይ ትኽክል ኣማጻጻእ ናብ ህይወትና ዝመጹ ሰባት ኣብ ሓደ ወቅቲ ድማ ምውጽኦም ኣይተርፎምን እዩ ስለዚ ክኸዱ ዝግብኦም ሰባት ካብ ህይወትኩም ብምኻዶም ኣይትሕዘኑ ክኸዱ ዘለዎም ይኺዱ ግደፍዎም ክእለይ ዘለዎም ካብ ህይወትኩም ይተኣለዩ ግደፍዎም ምኽንያቱ ክኸዱ ዝግብኦም ካብ ህይወትኩም ብዘይ ምኻዶም ኣብ ህይወትኩም ብዙሕ ነገር ከም ዝባላሹ ክዝንጉዕ የብልኩምን ህይወትኩም ሒዛቶም ክትከይድ ዝግባእ ሰባት ጥራሕ ሒዛ ክትከይድ ኣስተውዓልቲ ክትኮኑ ይግባእ ምኽንያቱ ኣብ ህይወትኩም ክቕጽሉ ዘይግብኦም ንሕልምኩም ዘይምችኡ ንራእይኩም ዘይምችኡ ንጉዕዙኩም ዘይምችኡ ንቤትኩም ዘይምችኡ እንተደኣ ኮይኖም ምሳኹም ምጽናሕ ኣየድልዮምን እዩ ኣብ ህይወት ሰባት ክመጹና ከለዉ ሰለስተ ዓይነት ኣማጻጻእ ኣሎ እዞም ሰለስተ ዓይነት ኣማጻጻእ ንርአዮም ቀዳሞት ሰባት ኣብ ህይወትና ዝመጹ እዞም ሰባት ኣብ ህይወትና ዝመጹ ካባኻ ዝረብሕዎ ረብሓ ኣገዲስዎም ዝመጹ ሰባት ኣለዉ ገለገለ ሰባት ናብ ህይወትና ክመጹ ከለዉ ካባና ዝጥቀሙሉ ረብሓ ኣገዲስዎም እምበር ንሕና ኣገዲስናዮም ኣይኮኑን ናባና ዝመጹ እዞም ካባና ረብሓ ክጥቀሙ ኢሎም ናብ ህይወትና ዝመጹ ኣብ ሓደ ወቅቲ እቲ ዝጥቀሙሉ ረብሓ ምስ ኣቋረጸ ገዲፎሙና ምውጽኦም ከም ዘይተርፍ ርግጸኛታት ንኹን ምኽንያቱ ንምንታይ ዕላማ እዮም ናብ ህይወትኩም መጽኦም ሕሰቡ ገለገለ ሰባት ነቲ ጽቡቕ ነገር ኣባኹም ዘሎ ንፍሬኹም ክጥቀሙሉን ክበልዑን ክረብሑን ኢሎም ድመጹኹም ሰባት ኣለዉ እዞም ሰባት እዚኦም ነዊሕ ምሳኹም ዘይምኻዶም ኣይትሰንብዱ ንምንታይ ተተባሃለ ንኽመጹኹም ከለውን ንኽረብሑ ኢሎም እዮም መጽኦም ስለዚ ካልእ ዓይነት ረብሓ እንተደኣ ረኺቦም ናብቲ ካልእ ዓይነት ረብሓ ምኻዶም ኣይተርፎምን እዩ ምኽንያቱ ባህርናቶም ከምኡ ስለ ዝኾነ ስለዚ ከምዚኦም ዓይነት ሰባት ካብ ህይወትኩም እንተኸዱ ኣይትሰንብዱ ካልኣይ ደረጃ ናብ ህይወትና ዝመጹ ሰባት ድማ ንውሱን ጊዜ ምሳኻ ንኽጓዓዙ ከም ዝናብ ክሳብ ዝገድፍ መዕቀሊ ዝጥቀሙልካ ኣለዉ ሪኹ ንውሱን ጊዜ ምሳና ንኽጓዓዙ ከም ዝናብ ክዘንብ ከሎ መዕቀሊ እጥቀሙልካ ሰባት ኣለዉ ሪኹም ገለገለ ሰባት ናብ ህይወትና ዝመጹ ንጊዜኡ ነቲ ዝሓልፍዎ ዘለዉ ጉዳይን ኩነታትን ከም መዕቀሊ ክጥቀሙልና ዝመጹ ሰባት ኣለዉ ኣዕቂሎም ዝናብ ምስ ገደፈ ግን ስለና ግዲ ከይገበሩ ባይባይ ኢሎምና ድኾዱ ሰባት ኣለዉ ስለዚ ከም መዕቀሊ ክጥቀሙልካ ዝመጹ ሰባት ትዘዕቅሉሉ ሰዓት ምስ ኣኸለን ምስ ሓለፈን ዝናብ ምስ ኣቋረጸን ጉዳይ ምሳኻ ከም ዘይብሎም ርግጸኛ ሁን ምኽንያቱ ነታ ዝደለይዋ ሰዓት ተጠቂሞሙልካ እዮም ስለዚ ከምዚኦም ዓይነት ሰባት ኣብ ህይወቶም ዝኾነ መከራ ክሓልፉ ከለዉ ኣብቲ ሰዓት እቲ ንስኻ ከም ተድልዮም ምስ ፈለጡ ነታ ሰዓት እቲኣ ከተጽልለሎም ነታ ሰዓት እቲኣ ክጥቀሙልካ ነታ ሰዓት እቲኣ ኣባኻ ክሕብኡ ነታ ሰዓት እቲኣ ኣባኻ ክዕቅሉ ናባኻ ድመጹ ሰባት ኣለዉ ምዕቃሎም ምስ ወድኡ ግን ጉዳዮም ኣይኮንካን ንስኻ ስለዚ ከምዚኦም ዓይነት ሰባት ዓቂሎም ገዲፎም ኻን ተኸዱ ኣይትሰንብድ ይኺዱ ግደፎም ይኺዱ ግደፍዮም ምኽንያቱ ምሳኽን ክኾኑ ይኮነን መጽኦም ንኸዕቅሉልክ እዮም መጽኦም ብሳልሳይ ደረጃ ዘለዉ
ሳልሳይ ደረጃ ዘለው ትክክለኛ ሰባት ክኾዱ ዘይብሎን ካባኹም ንዓኻን ኣባኻ ዘሎን ተቐቢሎም ኣኽቢሮም ዝመፁ እዮም እዞም ሳልሳይ ደረጃ ዘለው ሰባት ንዓኻ ተቐቢሎም ነታ ኣባኻ ዘሎ ነገር ተቐቢሎም ንዓኻ ኣኽቢሮም ነታ ኣባኻ ዘሎ ነገር ኣኽቢሮም ናብ ህይወትካ ድመፁ ሰባት ኣለዉ እዞም ሰባት እዚኦም ንኽጥቀሙልካ ጥራሕ ኢሎም ስለ ዘይመፁ ኦሬዲ ንዓኻ እውን ስለ ዝተቐበሉኻ ኣብ ልቦም ስለ ስፍራ ዝሃቡኻ ዝኾነ ነገር ናትካ ክቀያየር ከሎ ኣይሃድሙን እዮም ካባኻ ኣይርሕቁኻን እዮም ኣይገድፉኻን እዮም እቲ ምንታይሲ ንጥቕሚ ኢሎም ዘይኮኑ ዝቐርቡ ዘለዉ ነቲ ባኻ ዘሎ ጊፍቲ ጥራሕ ኢሎም ዘይኮኑ ዝቐርቡኻ ዘለዉ ንዓኻ እውን ተቐቢሎምኻ እዮም ቀሪቦም ስለዚ ንዓኻ ስለ ዝተቐበሉኻ ህይወቶም ኩሉ ምሳኻ ክቕፅል ይኽእል እዩ ከምዚኦም ዓይነት ሰባት ኣብ ህይወት ምሳና ንነዊሕ ክኸዱን ክጸንዑን ይኽእሉ እዮም ነገር ግን ከምዚኦም ዓይነት ሰባት ውሑዳት እዮም ከምዚኦም ዓይነት ሰባት ኣብ ኩሉ ወቕቲ ናይ ህይወትካ ዘይልወጡኻ ከምታ ኣብ ግዜ ሰናይካ ሃባኻ ብዙሕ ዝረብሑ ኣብ ግዜ ድኻምካ እውን ምሳኻ ደው ኢሎም ዝማጎቱ ሰባት እዮም ምኽንያቱ እዞም ሰባት እዚኦም ካብ ጥቕሚ ዝሓለፈ ንዓኻ ዘኽበሩ ሰባት እዮም ስለዚ ኣሕዋት ገለገለ ሰባት ኣብ ጎንና ምዃኖም ኣብ ህይወትና ምዃኖም ነቲ ኣብ ሕልምና ዘለና ጽምኣትና ዘቕህሙ እንተደኣ ኮይኖም ናብ ሕልምና ንኽንከይድ ንህቅኖ ሃቐና ዝሃርሞ እንተደኣ ኮይኖም ንሕልምና ዝጎድኡ ዝትንክፉ እንተደኣ ኮይኖም ንራእይና ዘባላሽው እንተደኣ ኮይኖም ይኺዱ ግደፍዎም ይኺዱ ግደፍዮም ምኽንያቱ ንሕልምኺ ዘይጠቕሙኺ ንራእይኺ ዘይጠቕሙኺ ኣብ እግዚኣብሔር ንኽትጸንዒ ዘይድግፉኺ እንተደኣ ኮይኖም እሶም ኣብ ህይወትኪ ብምህላዎም ብዙሕ ዳሜጅ ዝመጸክ እንተደኣ ኮይኑ ይኺዱ ግደፍዮም እንተ ዘይደልየሙኺ ይኺዱ ግደፍዮም እንተ ዘይደልየሙኻ ይኺዱ ግደፎም ምኽንያቱ ዝደሊኻ ምሳኻ ክህልው ዘለዎም ዘይደሊኻ ግን ክኸዱ ደጎም ስለዚ ምሕዳግ ንሰባት ኣይትፍርሑ ክትሓድግዎም ዘለኩም ሕደግዎም ክትገድፍዎም ዘለኩም ግደፍዎም ፈቃራት ስለ ዘይኮንኩም ኣይኮነን ነገር ግን ኣከባቢኹም ኮይኖም ኩሉ ነገራትኩም ደጸልሙቱ እንድሕር ኮይኖም ኣይድሊኹምን እዮም ይኺዱ ግደፍዎም ክሕደጉን ክግደፉን ዝግብኦም ሰባት ከጋጥሙኹም ይኽእሉ እዮም እዚ ማለት ግን ስለ ዘይተፍቅሩ ይኮነን ምኽንያቱ ሓንቲ ግዜ ምንባር ነዚ ሓንቲ ግዜ ትነብሩዋ ድማ ነቲ ዝተዋሃበኩም ዕላማን ራእን ሕልምን ክትፍጽሙ ኢኹም ትነብሩ ዘለኹም እንተደኣ ምፍጻም ሕልምኺ ዝኸልእኹ ኮይኖም እንተደኣ ምፍጻም ራእይኺ ዝኸልእኹ ኮይኖም ብራእይኺ ብሕልምኺ ዝመጸኪ ኣይትደራደሪ ኣብኡ ኣትዮም ድርብሹኺ ይኺዱ ግደፍዮም ኣምላኽ ሰማይ ይባርኽኩም ኣሜን ስለዚ ናይ መጨረሻ ጻውዒት ከቕርበልኩም ዝደለ ኣሕዋት ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ደይተቐበልኩም በዛ መዓልቲ እዚኣ ንጎይታ ክትቀበልዎ ንዕድመኩም ኣለና ስለዚ ንጎይታ ክትቀበልዎ ወሰንኩም ዛ ጸሎት እዚኣ ጸልዩ እግዚአብሔር ኣቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ ይኣምን ኣለኹ ኢየሱስ ክርስቶስ ስለይ ከም ዝተሰቐለ ዕዳ ኃጢአተይ ከም ዝኸፈሎ ከም ዝሞተለይ ብሳልሰይቲ መዓልቲ ከም ዝተንስአ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ ካብዛ ሰዓት እዚኣ ኣነ ሓድሽ ፍጥረት እየ ኣሜን እዚኣ ትጸለኹም እኳ ሓጎሰኩም በዚ ብታሕቲ ዘሎ ኮንታክት ግበሩና ክንሕግዘኩም ኢና ሻሎም